ፕሬዚዳንት ጊዜያዊ መምሕዳር ትግራይ ጀነራል ታደሰ ሓለፍቲ ኣባሪሮም ብሕወሓት ተመዚዙ ኣካይዲ ስራሕ ቴሌቪዥን ትግራይ ኮይኑ ዝነበረ ኣይተ ኣባዲ ገብረስላሴ ብጀነራል ታደሰ ተባሪሩ። ተወላዲ ትግራይ ዝኾነ መናእሰይ ኣብ ኣዳማ ብሓይልታት ጸጥታ ኦሮሞ ተቐቲሉ። መንግስቲ አብይ አሕመድ ኣብ ልዕሊ ትግራይ ወጢንዎ ዝነበረ ወረራ ንዝተወሰነ እዋን ከናውሑ ከም ዝወሰነ ተገሊጹ። ኣብ ምዕራብ ትግራይ ኣብ መንጎ ሓይልታት ጸጥታ ግጭት ተላዒሉ። ኣብ ሱዳንን ኤርትራን ኢትዮጵያዊ ሰላም ንክሰፍን ዘተ ንክጅምር ኣብ ካርቱም ዘተመስረተ ዞባዊ ኪዳን ጻውዒት ኣቕሪቡ። ኣብ ገምገም ባሕሪ ሶማልያ 17 ሰራሕተኛታት ዝጸዓነት መርከብ ነዳዲ ተጨውያ። ሰላም ጠና ይሃበለይ ተኸታተልቲ ትግርኛ ዜና ንሰዓት ዝሓዝናዮም ዜናታት በቀንዲ ነጥብታት ፈሊምና ይውለና ንሰናይ መክትታልኩም ብክብሪ ብምዕዳም ናብ ዝርዝሮም ክነስግረኩም። ፕሬዚዳንት ጊዜያዊ መምሕዳር ትግራይ ሓለፍቲ ኣባሪሮም በሕወሓት ተመዚዙ ኣካይዲ ስራሕ ቴሌቪዥን ትግራይ ኮይኑ ዝነበረ ኣይተ ኣባዲ ገብረስላሴ ብጀነራል ታደሰ ተባሪሩ። ንኣይተ ተሻለ በቀለ ተኪኦም ሓላፊ ኤጀንሲ መራኸቢ ሓፋሽ ትግራይ ብምዃን 30 ለካቲት 2018 ዓ.ም በፕሬዚዳንት ጀነራል ታደሰ ወረደ ዝተሾሙ ኣይተ ኣባዲ ገብረስላሴ ካብ ሓላፍነቶም ከም ዝተልዓሉ ተፈሊጡ። ኣይተ ኣባዲ ገብረስላሴ 45 መዓልታት ብሓላፍነት ካብ ዝሰርሑ ኤጀንሲ መራኸቢ ሓፋሽ ትግራይ ትማልያ 16 ሚያዝያ 2018 ዓ.ም በፕሬዚዳንት ጊዜያዊ መምሕዳር ትግራይ ጀነራል ታደሰ ወረደ ብዝተጻሓፈ ደብዳቤ ካብ ሓላፍነቶም ዝተልዓሉ ትኸውን ምክንያት መላልዮም ኣብቲ ደብዳቤ ኣይተገለጸን። ኣይተ ኣባዲ ቅድም ክብል ብሞያ ጋዜጠኝነቶም ኣብ ምስንዳ ጋዜጣ ወይን ኣካያዲ ስራሕ ድምፂ ወያነ ቴሌቪዥን ብምዃን ከም ዝሰርሑ ይዝከር። ኣብ መራኻት ህዝብን ሕወሓትን በተደጋጋሚ ብብልጽግና ስምረት ተጨውዮም ኣንጻር ብሄር ረብሓ ትግራይ ጠጠው ኢሉ ተባሂሉ ዝግምገም ትግራይ ቴሌቪዥን ነቲ ትካል ይመርሖ ዝነበሩ ኣይተ ተሻለ በቀለ ካብ ስልጣኖም ክእለዩ ብምግባር ኣብ ክንዶም ንኣይተ ኣባዲ ገብረስላሴ ዕላዊ ኣካይዲ ስራሕ እቲ ትካል ክኾን ተገይሩ ከም ዝነበረ ዝዝከር እዩ። መቐጸልቲ ኣብታ ዝርከባ ትግራይ ተተኺሉ ምዕዋቱ ዘይምዕዋቱ ንኣባላቱ እምበር ንሓፈሻ ህዝቢ የገድስ እዩ ዘይተባሃለ ኣኼባታት ኣብ ከተማ መቐለ ኣብ ዝተፈላለዩ ኣዳራሻትን ከካይድ ምጽርሑ ዝፍለጥ ኮይኑ ንምዕዛብ ከም ዝተፈተነ ማዕዝናት ትግራይ ዘላቶ ፖለቲካዊ ኩነታት ዘርኢ ኮይኑ ተረኺቡ እዩ። ቀድሚ ኣዋራ ኣብቲ ሚድያ ከባቢ ዘሎ ኣባል ዘሳተፈ ብሓላፍነት ቤት ጽሕፈት ሕወሓት ፈትለወርቅ ገብረዝገብሄር ዝተመርሐ ኣኼባ ሚድያታት ትግራይ ከመይ ፀረ ረብሓ ህዝቢ ይካየዳ ከም ዘለዋ ብዝርዝር ከም ዝዘተዩ ዜና ቱርላንስ ተባሂሉ ዝተፈከረሉ መድረኽ ከም ዝነበረ ዘዘከር እዩ። ቅድሚ መዓልትታት እውን ኣብቲ ዝገበረ ናይ ሰሞያ ሚድያ ኪነ ጥበበኛታት ኣኼባ ቴሌቪዥን ድምፂ ወያነ ዘሕለፎ ኩሉ ትሕዝቶታት ኣብ ትሕቲ ሳንሱር ከኣትዩ ክብላ ወይዘሮ ፈትለ ኣተሓሳሲበንን ሓላፊት ውድብ ቤት ጽሕፈት እቲ ሰብነቱ ዝተሰረዘ ሕወሓት ዝኾና ወይዘሮ ፈትለ ወርቅ ገብረዝገብሄር ንሰሞያ ሚድያን ጋዜጠኛታት እቲ ትካል ኣኪበን ኣብ ዘሕለፈኦ መልእኽቲ ብናይ ባዕልና በትሪና ናተዘበጥና ጸኒሕና እቲ በትሪ ስርዓት ክሕዝ ኣለዎ ድወት ዘመሓላልፎ ኣብ ትሕቲ ሳንሱር ከኣትዩ ኣብ ድወት ዘለዎ ሰራሕተኛታት ክጸርዩ ኣለዎ ምባለን ቴሌቪዥን ትግራይ ቀጻሊ ዕላማ ውድበን ምዃኑ ክገልጻ ተሰሚዐን ነይረን እየን። ብተወሳኺ ኣብ ማሕበራዊ መራኸቢ ካብ ሓላፍነቶም ከልዓሉ ደብዳቤ ተጻሒፍሎም ተባሂሉ ዝውዛዕ ዘሎ ሓበሬታ መሰረት ዘይብሉን ጌጋ ምዃኑ ተገሊጹ። እዞም ብዛዕባኦም ሓሶት ዝነዝሕሎም ላዕለዎት ሓለፍቲ ስራሕ መንግስቲ ድማ ንኣይተ ኣማኒኤል ኣሰፋ ምክትል ፕሬዚዳንት ጊዜያዊ መምሕዳር ትግራይ ዶክተር ረዳኢ በርሀ ከንቲባ ከተማ መቐለ ሹሻይ ግርማይ ናብ ኣመሓዳሪ ዞባ ማእኸል ትግራይ ካብ ሓላፍነቶም ከም ዘይተልዓሉ ተሓቢሩ። እዞም ሓለፍቲ ክሳብ ዝተጻሓፈሎም ናይ እገዳ ደብዳቤ የለን ካብ ሓላፍነቶም ክልዓሉ ደብዳቤ ተጻሒፍሎም ተባሂሉ ዝተወዝሐ ወረ ምስ ሓቂ ዝተረሓሓቀ ምዃኑ ስሩዕ ስርሖም እንዳካይዱ ከም ዝርከቡን ተፈሊጡሎ። ተወላዲ ትግራይ መናእሰይ ኣብ ኣዳማ ብሓይልታት ጸጥታ ኦሮሞ ተቐቲሉ። ኣብ መቐለ ናብ ኣዲስ ኣበባ ይጓዓዝ ዝነበረ ብርሃነ ኣሰፋ ዝተባሃለ ተወላዲ ትግራይ ኣብ ከተማ ኣዳማ ብሓይልታት ጸጥታ ተታሒዙ ድሕሪ ምዝሃሩ ብኣሰቃቂ ኩነታት ተቐቲሉ ከም ዝተደብረ ተገሊጹ። እዚ ፍጻመ እዚ ኣብ ልዕሊ እቶም ኣብታ ከተማ ዝርከቡ ተወላድቲ ትግራይ ዘሎ ተኸታታሊ ግህሰት ዘቃልሕ ኮይኑ ኣሎ። ከምቲ ዝረኸብናዮ ሓበሬታ ብርሃነ ኣሰፋ ካብ ትግራይ ተበጊሱ ናብ ኣዲስ ኣበባ እንዳተጓዓዘ እንከሎ ኣብ ከተማ ኣዳማ ብፖሊስ ተዓጊቱ
ፖሊስ ንሕቶ ነደሌካ ኢና ብምባል ካብቲ ዝነበረ መጓዓዝያ አውሪዶም ናብ ፍሉይ ተወለድቲ ትግራይ ዘእሰሩሉ መዳጎኒ ቤት ማእሰርቲ አዳማ ወሲዶም ኣብቲ ቤት ማእሰርቲ ድሕሪ ሓደ መዓልቲ ጻኒሕቱ ድማ እቶም ሓይልታት ጸጥታ 500,000 ብር ንክኸፍል ሓቲቶምዎ ይኹን እምበር እቲ መናእሰይ ነቲ ዝተሓተቶ መጠን ገንዘብ ካብ ዘይብሉ ምስ ገለጸ ሰዓት 7 ናሌሲ ካብ ቤት ማእሰርቲ ኣውፅኦም ኣብ ጽርግያ ብምቕጥቃጥ ቀቲሎም ከም ዝደብረዊዎ ምንጭታት ሓቢሮም እዚ ቅትለት እዚ ካብቲ ሓደ ኣብታ ከተማ ዝፈጸም ዘሎ ሰፊሕ ገዛ ሰብኣዊ መሰል ምዃኑ ዝገለጹ ነበርቲ ዛጊድ ኣብ ዝተፈላለዩ ኣብያተ መእሰርቲ ከተማ አዳማ ልዕሊ 300 ንጹሓት ተወለድቲ ትግራይ ብዘይ ዝኾነ ፍርዲ ተዳጉኖም ከም ዘለው ጸብጻባት ይሕብሩ እቶም እስራት ንብረቶም ዝዘረፉን ብሰንኪ መንነቶም ጥራይ ካብ ዝተፈላለዩ ከባቢታት ተሓሓፊሶም ዝተኣሰሩ ምዃኖም ተጠቂሱ እዚ ኩነታት እዚ ኣብ ልዕሊ ተወለድቲ ትግራይ ዝፈጸም ዘሎ ግፍዕታት ዓለም ለኻዊ ትካል ሰብኣዊ መሰላት ክከታተሉ ጻውዒት ይቀርባሉ መንግስት አብይ ኣብ ልዕሊ ትግራይ ወጢንዎ ዝነበረ ወራር ንዝተወሰነ እዋን ከናውሖ ከም ዝወሰነ ተገሊጹ መንግስት ኢትዮጵያ ኣብ ልዕሊ ትግራይ ዳግም ንኹናት ንምኽፋት ሓሲቡ ዝነበረ ናይ ወራር መደር በሰንኪ ዝተፈጠረ ሰለስተ ዓበይቲ ዞባዊ ጸቕጢ ወተሃደራዊ ለውጥን ንዝተወሰነ እዋን ከናውሖ ከም ዝወሰነ ኣፍሪካ ኮንፈረንሻል ጸብጺቡ እቲ ማእኸል ሓበሬታ ከም ዝሓበሩ ቀዳማይ ሚኒስትር አብይ አሕመድ ምስ ላዕለዎት ኣዘዝቲ ሰራዊት ሓለፍትን ጸጥታን እታ ሃገር ኣብ ዝነበሩ ዕፅው ኣኺባ እቲ ወረራ ሕዚ ዝካየደሉ ምቹ ኩነታት ከም ዘየለ ተገምጊሙሉ እቲ ኣብ ልዕሊ ትግራይ ተሓሲቡ ዝነበረ ወረራ ንክቐሪ ካብ ዝገብሩ ምኽንያታት እቲ ሓደ ድማ ውድቀት ዝምድና ምስ ደቡባዊ ምዕራብ ሶማልያ ምዃኑ ተገሊጹ ምስ ኢትዮጵያ ብርቱዕ ዲፕሎማስያዊ ወጥሪ ዝረከብ መንግስቲ ሶማልያ ነቲ ምስ ስርዓት ብልጽግና ስትራቴጂካዊ ምሕዝነት መስሪታ ዝጸንሐት ርእሰ ምምሕዳር ግዝኣት ደቡባዊ ምዕራብ ሶማልያ ብምቁጽጻር ስርዓት ብልጽግና ኣብቲ ዞባ ዝነበረው ናይ ተለኣኺ ሓይሊ ተሳዒሩሉ እዚ ምዕባለ እዚ ንኣዲስ ኣበባ ሓደ ዓቢ ናይ ደገፍ መሰረት ዘጥፍ ተርእዮ ኮይኑ ተገምጊሙ እቲ ካሊእ ምኽንያት ድማ ኣብ ሱዳን ዘካየደ ዘሎ ውግእ ሲዒቡ ሰራዊት ሱዳን ነቲ ከባቢ ዞባ ብሉ ናይል ምስ ኢትዮጵያ ዘራኽብ ስትራቴጂካዊ ቦታ ተቆጻጺሩ ዘጸንሐ RSF ደፊኡ ኣብ ወተሃደራዊ ይጎናጽፋሉ እዚ ምንቅስቃስ እዚ ስርዓት ብልጽግና ብወገን ምዕራብ ለዝነበረው ወተሃደራዊ ውሕስናት ኣብ ሓደጋ ዘወድቕ ኮይኑ ተረኺቡ እቲ ናይ መወዳእታ ምኽንያት ድማ እታ ቀንዲ ኣቕራቢት ኣጽዋር ፋይናንስ ሓገዝ ስርዓት ብልጽግና ዝኾነት ሕቡራት ኤሚሬት ዓረብ ካብ ኢራን ክወርዳ ዝጸንሐ ዕጡቕ መጥቃዕቲ ድሮናትን ሚሳኤላትን ከቢድ ወተሃደራዊ ቁጠባዊ ዕንበት በፂሕዎ ይርከብ እዚ ድማ ኤሚሬት ኣብ ቀረን ኣፍሪካ ዝነበረ ናይ ሙሳን ዓቕምን ጽልዋንን ንከንቆልቁል ብምግባሩ ንመንግስቲ ኢትዮጵያ ዝሃብዎ ዝነበረ ወተሃደራዊ ደገፍ ክሰናኸል ገይርዎሎ እቲ ጸብጻብ ከም ዘመላኽቶ ስርዓት ብልጽግና ነዞም ተደራደርቲ ዞባዊ ጸገማት ኣብ ግምት ብምእታው ኣብ ልዕሊ ትግራይ ከኸፍቶ ዝሓሰበ ኩናት ነጊዜኡ ደው ንክብል ወተሃደራዊ ስምሪቱ ንከዝሕልን ተገዲዱሎ ኣብ ምዕራብ ትግራይ ኣብ መንጎ ሓይልታት ጸጥታ ግጭት ተወሊዑ ኣብ ምዕራብ ትግራይ ኣብ መንጎ ዝተፈላለዩ ዕጡቃት ሓይልታት ብዝተፈጠሩ መስሓብ ርእሱን ቶክሲ ከም ዝተወልዐ ብሰንኩ ድማ ሞትን ወጋእትን ከም ዘጋጠመ ተፈሊጡ ካብቲ ከባቢ ዝወጹ ሓበሬታታት ከም ዘመላኽትዎ ኣብ መንጎ ዕጡቃት ዘብዒ ተከዛ ኣባላት ሰራዊት ምክልኻል ፌደራል ኣጽዋር ቶክሲ ተኻይዱ ብሰንኪ ዝግጭት እዚ ድማ ብወገን ዘብዒ ተከዛ 17 ኣባላት ከቢድ ቀሊል ወጋእቲ ወሪድዎም ኣሎ ካብ ወገን ሰራዊት ፌደራል ድማ 8 ኣባላት ከም ዝተቐተሉ ተሓቢሩ እቲ ግጭት ንምብጋስ ምኽንያት ዝኾነ ጉዳይ ኣብ ሓደ ናይ መዘናግዒ ቦታ ደርፊ ድምፃዊ ቴዲ ኣፍሮ ክስማዕ ከሎ ዕፀዎ ብዝብል ኣይ ኣጽዎም ብዝብል ወገናት ዝተልዓለ ምስሓብ ናብ ዝለዓለ ደረጃ ደይቡ ብረትና ምምዛዝ ከም ዝበፅሐ ተገሊጹሉ ብኻሊእ ወገን ኣብ ከተማ ደሴ ኣንጻር ስርዓት ብልጽግና ዝተልዓለ ሰፊሕ ህዝባዊ ተቃውሞ ተላዒሉሎ ነበርቲ እታ ከተማ ናይ ጽርግያ ብምውፃእ ኣብ ልዕሊ እቲ ስርዓት ዘለዎም ተቃወምቲ የስምዑ ዘለዉ እቲ ኩነታት ንምንቅስቃስ እታ ከተማ ኣሰናኺልዎ ከም ዘሎ ተሓቢሩ እቶም ተቃወምቲ ብምንታይ ምኽንያት ከም ዝተበገሰ ሓይልታት ጸጥታ ዝወሰድዎ ትጉምቲ እንተሃለወ ንምፍላጥ ዝግበር ጻዕሪ ይቕጽላሉ እዞም ካብ ዝተፈላለዩ ከባቢታት ዝረኣዩ ዘለዉ ናይ ጸጥታን ዘይምርጋዕን ህዝባዊ ተቃውሞታት ነዚ ዞባዊ ጸጥታ ዝያዳ ተኣፋፊ ገይርዎ ይርከብ ክቡራት ተኸታተልቲ ብዛዕባ እዚ ጉዳይ ተወሳኺ ሓበሬታ ምስ ረኸብና ክነቕርብ ኢና ኣብ ሱዳን ኤርትራን ኢትዮጵያን ሰላም ንክሰፍን ዘተንክ ጅመር ኣብ ካርቱም ዝተመስረተ ዞባዊ ኺዳን ጻውዒት ኣቕሪቡ ተወከልቲ ሱዳን ኤርትራን ኢትዮጵያን ዘጠቓለለ ዞባዊ ኪዳን ብዕለት 15 ሚያዝያ 2018 ዓመተ ምህረት ኣብ ካርቱም ኣብ ዝተኻየደ ኣኺባ ሰላምን ሓበራውን ናብራ ንክሰፍን ከምኡ'ውን ጉንጥታት ንክዕቀቡ ጻውዒት ከም ዝቐረበ ኣገልግሎት ዜና ሱዳን ጸብጺቡ እዚ ዝተጀመረ ዘታ ማሕበረሰብ ኤርትራን ሱዳንን ኢትዮጵያን ህዝቢ እቲ ዞባ ብሰላም ብምርግጋዕ ንምንባር ዘለዎ ድሌት ዘንጸባርቕ ምዃኑ ገሊጹ
بتوساخ سلامن حبراون مرددا بمسفح صلئن غونصن كم زقوم اتصبصابا ملكيتولو كم حبرسبات تግራይ امحرا اورومያን ሶማሊያን ዘተውጣጽኡ ተወካልቲ ከምኡውን ካብ ሱዳን ኤርትራን ዝወጹ ልኡኻን በሓባር ብምዃን ዓመት ዝቃወም ሓደ መርገፂ ሒዞም ኣለዉ ተሳተፍቲ እቲ ኣኼባ ዘተዞባዊ ምትሕጋዝ ንሉዓላውነት ሃገራዊ ክብሪ ብምሃብ ንነባር ሰላም ኣገደስቲ መገድታት ምዃኑ ኣስሚሮሙሉ እዮም እቶም ተሳተፍቲ ዶብ ተሻጋሪ ዝምድና ምጥንኻር ኣገዳሲ ምዃኑ ብምጥቃስ ኣብ ከባቢታት ዶብ ዝነብሩ ማሕበረሰብ ናይቲ ሓባር መስተጋብር ንከፈጥሩ ናይ ሓድነት ሰላም መረዳእ ከጽንዑ ጻውዒት ኣቕሪቡሉ እቲ ኣኼባ ንህዝቢ እቲ ዞባ ዘተረጋግዕን ዝበለጸ መጻኢ ግዜ ንምፍጣር ብሓባር ብምስራሕ ቃል ብምእታው ከም ዝተዛዘመ እቲ ዜና ወሲኹ ገሊጹ ኣብ ገምጋም ባህሪ ሶማሊያ 17 ሰራሕተኛታት ዝጻዓነት መርከብ ነዳዲ ተጨውያ ኣብ ቀርኒ ኣፍሪካ ዳግማ ይበራበር ንዘሎ ስጋት ቀርሰንቲ ባህሪ ዘመላኽት ሓድሽ ዜና ተሰሚዑሉ ኣብ ገምጋም ባህሪ ሶማሊያ 17 ሰራሕተኛታት ዝጻዓነት መርከብ ነዳዲ ብዕጡቃት ቀርሰንቲ ከም ዝተጨወየት ዝተፈላለዩ ሰበስልጣን ጸጥታ እቲ ሃገር ኣረጋጊጾም እታ ሁነር 25 ዝተሰየመት መርከብ ነዳዲ ረቡዕ ምሸት ኣብ ገምጋም ባህሪ ሶማሊያ 56 ኪሎ ሜትር ርሒቓ ኣብ ዝነበረትሉ እዋን ብ6 ዕጡቃት ሓዙ ቀረነስቲ ከም ዝተተሓዘት ተገሊጹሉ እዚ ሕዚ ተኸሲቱ ዘሎ መጭዋይ መርከብ ኣብ ቀድሚ 10 ዓመታት በተደጋጋሚ ጨዋያ መራኸብ ዝፈጸመሉ ዝነበረ ክፋል ህንዳዊ ውቅያኖስ ድሕሪ 3 ዓመት ናይ ሰላም እዋን ዝተራእዩ ሓደገኛ ምልክት እዩ እዚ ተራእዩ ዘሎ ቀርሰንቲ ባሕሪ ሶማሊያ ዳግማ ኢላሞም ናብ መራኸቢ ገፈፍቲ ዓሳን ዓበይቲ ናጽነት መራኸብን ይቕይሩ ከም ዘለዎ ዘመላኽት እዩ ተባሂሉ ተሰጊኡ ይርከብ እታ መርከብ ሆነር 25 ናብ ርእሰ ከተማ ሶማሊያ ሞቃዲሾ ትጓዓዝ ከም ዝነበረት ተፈሊጡ እታ መርከብ ዘጻዓነቱ ነዳዲ ንቐጻሊ ምንቅስቃስ እታ ከተማ ወሳኒ ብምዃኑ እቲ ምጽዋይ ኣብ ሞቃዲሾ ዓብይ ናይ ነዳዲ ዋሕዲ ክፈጥር ይኽእል እዩ ዝብል ስጋት ነጊሱ ከም ዘሎ ተሓቢሩ ሰበስልጣን ሞቃዲሾ በቲ ጉዳይ ዓብይ ስክፍታ ከም ዝሓደሮም ነቲ መርከብ ንምልቃቆም ዝግበር ጻዕሪ እንተሃለወ ንምፍላጥ ድማ ጻዕርታት ይቕጽሉ ከም ዘለው ተሓቢሩ ዛጊድ እቶም ቀርሰንቲ ነታ መርከብ ንምልቃቅ ዝሓተትዎ ዋጋ የለን ይኹን በር ኣብታ ዞባ ዝንቀሳቐሱ ዓለም ለኻዊ ሓይልታት ባሕሪ ነቲ ኩነታት በቀረባ ይከታተልዎ ከም ዘለው ኣብ ልዕሊ ካልኦት መራኸብ ተመሳሳሊ ሓደጋ ከይበጽሕ መጠንቀቕታ ኣመሓላሊፎም ኣለው እዚ ሓድሽ ወጥሪ ኣብ ቀርኒ ኣፍሪካ ንዝካየድ ንግዳዊ ምንቅስቃስ ባሕሪ ዳግማይ ኣብ ሓደጋ ዘውድቕ ኮይኑ ይርከብ حيل بحرينا عم مصابو هرمز مس اسرائيل متأثر زلوان خلت مراخب اب تحت قطصر اتيو حيل بحري اسلامي حلوا سورا ايران اب استراتيجيكا اقداسنا زلو مصابو هرمز زنقساقسا زنبره خلت نقداوي ناي صعنت مراخب حق بحر الحسام بمبار اب تحت قيد كم زاتوت انادولو ايجنسي صبصيبو كم صبصاب اتمنشي سبا سلطان ايران اتم مراخبي مسرابحات تكال اسرائيل قطتاو متأثر كم زلوان ارغاغيصوم አለው እዚ ስጉምት ዝወሰደ اتم مراخب بزي فقاد اب كلي ما إيران كنقساقسا كلوا عالم لخاوي سرعة عملالتا بحري كتحسان كلوان بمركب مخانون تغليصو اتا حيل بحري اب زوصو مغلصي تم مراخب مستابت بوتا زلو صطتاو وطرت اساسيرو نرابحاتات اسرائيل زغلغلو نطفتات كايد كم زتطرطره حبيرو زاغيد اتا مراخب كابي هاجر نابي هاجر كم زتبغسا منت ابالات سراح اتا مراخبي بوغع زي تفلطقوا اتخونا توسخ مرمراتات كايد كم زلو غن تغليصلو مصاب بو هرمز اب عالم ناب زنقساقسا فريات نادي زحلفالو از يوسان مسمر نقديو كم عينت ناي مراخم معقات تكبر مزفصما دما او عالم لخاو عداغا ندادي سغاس زيفتر واغا نداد نكوسخ زغبرو مخانو قطباو تنتنتي طنقو سبسلطان اسرائيل بزعبازي بإيران زتوسدا ناي معقات سغمتي زاغيد زهبو وغعو غبر ملسيلن يخون برأت معبالزي ناي بحر مغعزا وحسنت اب عبي حتو زاتو خويني يركب كبراتن فتواتن تقطاتلتي زيناتاتنا نساعد زدالنا يوم حدش معبالتاتن اوانا وحبريتاتن ابزازازي من لنا نمكتتالكم نمسكن